ጓለይ ይሰርሑ እዮም፣ ነብሶም ዝኸኣሉ እዮም፣ እቶት ኣለዎም ኢልካ ቀንዲ ሓላፍነት ናብ ርእሶም እዩ፣ ባዕሎም እዮም ዘውፅዎ። ግን ከም ወላዲ መጠን ሕንቃቐ ናይ ወላዲ ናይ ስድራ ቤት መቐረት ክረኽቡ ኢሎም፣ ላ ኣነ እዞም ደቀይ ኣነ እየ ዘውፃልኩም ኢሉ ኣቦ ኣውፂኡሎም። መቅቡል እንሻ ኣላህ፣ ወላ ሓንቲ ሽግር የለን። ስለዚ ንሕና እንታይ እዩ ዝግድሸና? እቲ ዘካት ልፍጥር ክወፅእ ኣለዎ። እዚ ርኢኻ በገባብ። ጠይብ፣ ዳኢመን ሰብ ዓመት ዓመት ይሓተካ፣ እሞ እዛ ሰበይቲ ጥንስቲ እንድያ ዘላ፣ እቲ ኣብ ከብዳ ዘሎ ኸ ይግብኦ ድዩ? ኣይግብኦን እዩ፣ ዋጅብ ኣይኮነን። ላኪን ኢልካ ዑስማን ብን ዓፋን ዩስተሓብ፣ ፅቡቕ እንድሕር ኣውፂኻሉ ፅቡቕ፣ ተደይ ኣውፂኻሉ ኸ ዋላ ሓንቲ የብልካን። እዚ ብጠቕላላ ናይ ዘካት ልፍጥር ሽሙ ደሎ እዩ። ምሳኸላ ሰራሕተኛ ባርያ ሕጂ የለን። ሕጂ ሰራሕተኛ ደሞዝ ኣለዋ። እወ፣ ሰራሕተኛ ሓላፍነታ ናይ ነብሳ ባዕላ ተውፅኣሉ። ግን እንድሕር ኣነ ላ እዚኣ ጓልና እንድያ ምሳና ትኸድመና ትሰርሓልና ኣላ፣ ኣነ ከውፅኣላ ተኢለ ብደይ ሸግር ከውፅኣላ ክእል እዩ። ባረከላሁ ፊክ። ጠይብ፣ ሕቶ እንድሕር ኣለኩም ቀልጥፍ ኢልኩም ሕተቱ ኣሕዋት። ወዓለይኩም ሰላም ወረሕመቱላሂ ወበረካቱ። أهلا وسهلا. أريد شرح في مسألة الإيمان، شيخ. الإيمان اللي هو في تعريف مسمى إيمان. خليك في زكاة الفطر الآن. الآن نحن عندنا موضوع محدد عن زكاة الفطر وعن أحكام العيد وصلاة العيد، فنتمنى أن يكون الموضوع في هذا أحسن. وبعد رمضان إن شاء الله أبشر عن كل ما تريد نشرح لك إن شاء الله. طيب، بارك الله فيك أبو فارس. إن شاء الله ሸኽ መሓመድ፣ ምናልባት እንድሕር ጥዒምና እውን ሓሙስ ክንራኸብ ንኽእል ኢና፣ እንድሕር ነፃ ኾንካ ማለት እዩ። እንድሕር እንተዘየሎ ኣብቲ ፕሮግራም ናትና እንድሕር ረቢ ከቲብልና برضو يعني ما في مشكلة إن ምናልባት ካልእ ሕቶታት እውን ከምዚ ናይ ሹብሃት ሕቶታት እውን ክህሉ ስለ ዝኽእል ምናልባት ናይ ፈቃደኛ ኾንካ። ንሕና في زمن معين ስለ ዘለና፣ مناسبة معينة ስለ ዘለና ኣብኡታት ተረከዝና ሓይሽ። ድሕሪ ረመዳን ድማ ድሕሪ ረመዳን ማለት እኮ እዩ። ሕጂ ንዑ ንመሹ ማለት እዩ። ኣቡ ፋርስ፣ ድሕሪ ረመዳን እዚ ዓይነት ነገራት ክንገብሮ ንኽእል ኢና ማለት እዩ። ባረከላሁ ፊክ። ጠይብ ሸኽ መሓመድ፣ ሕቶ ኣለካ? ጠይብ ሓደ እንታይ ይብል? ጠይብ ባረከላሁ ፊክ። ጠይብ ሓደ ብዚ እንታይ ጽሒፉ ኣሎ? ኣብ ኣውሮፓስ ክንደይ ኢና ክነውፅእ? ክንደይ ዩሮ ኢና ክነውፅእ ይብል ኣሎ ኣብ ኣውሮፓ። ላ ላ፣ እንታይ ደሎ ምስለካ፣ ኣብ ኦሮባ ከምዚ ዝብልዎ ድኻታት ስለ ዘየለዉ ኣብ ኦሮባ ጋሊበን እቲ ዘካት ልፍጥር ናብ ካልእ ሃገር እዩ ዝስደድ። ሕጂ ወይ ናይ ውልቂ ሰብ ባዕሉ ዝገብሮ ኣሎ፣ ወይ ድማ ናይ ጀምዕያት ወይ ናይ መሳጅድ ኣሎ። ሕጂ ኣሎ ከምዚ ዝነገሩኒ ኣሎ፣ ገሊኡ መሳጊድ ይቕበል። ተቐቢሎም ሽዕኡ ዝበዝሑ ናብ ታእሽም እዮም ዝሰድዎ፣ ናብ ገዛ እዮም ዝሰድዎ። ሕጂ ሓደ ሓውና ትማሊ ኢልኒ፣ ያኒ ምሽ ናብ ገዛ ተሰደድና ይሓይሽ፣ ምስ ዝሽግር ዘሎ ወይ ናብ ገዛ ወይ ናብ ሱዳን። እወ ጽቡቕ እዩ፣ ግን ኢለ ስማዕ ኢለዮ። ናይ ገዛ ናይ ሱዳን ብዙሕ ሰብ ድሰድድ ኣሎ። ሪኢኻ ኣለኻ? ግን እቶም ናይ ሃገርና እቲ ድሰድድ ነበረ ላ ናብ ገዛ ሓይሽ ኢሉ ንሕር ሰዲዱ፣ እቲ ኣብ ሃገርና ዘሎ ድማ ንዑ ድማ ክንሪኦ ኣለና። الأقربون أولى بالمعروف። ሪኢኻ ኣለኻ? ስለዚ ንሕና ናይ ዓድና እንድሕር ሸፊንና፣ ናይ ገዛ ኮይኑ ናይ ካልእ ኮይኑ ድሽፍኖ ኣሎ። ስለዚ ያ ጀማዓት ልኸይር ኣብቲ መሳጅድ ናትኩም ዘሎ ረእዩ፣ ወይ ድማ እንድሕር ባዕልኻ ክተውፅኦ ኮንካ እቲ ዘካት ልፍጥር ናትካ ድማ ናብ ሃገርና ክትሰዶ ትኾንካ፣ እሙን ሰብ ረኺብካ ብክንደይ ይኸውን ኣሎ እቲ ዋጋ ናይ ታእሽሙ ናይ እኽሊ ኢልካ ሓቲትካ፣ ናይ እቲ ክንደይ ቁፅሪ ኣለካ ናቱ ብሓንሳእ ጌርካ ትሰደሉ፣ እሱ ድማ ዘካት ልፍጥር የውፅኣልካ። ኣማ ክንደይ እዩ ኣብ ኣውሮፓ ክትብለኒ ኣነ እንድዒ። በቲ ናቶም ግምት ክኸይድ ኣሎ፣ ክሓትት ኣለዎ ማለት እዩ። እዎ እንታይ ደሎ ምስለካ፣ ኣብኡ ክሓትት ኣለዎም እንትን ብልክዕ ክሰደሎም። ግን ብዝያዳ ተሰዲድዎ ድማኒ ኸይር ወበረካ፣ ያኒ ዘካት ልፍጥር ወፅእ ኣብ ልዕሊኡ ድማ ሰደቃ ይወሃቡ፣ ዋላ ሓንቲ ዝሸግር ኣይኮነን። طيب፣ ሓደ ብዚ ሓውና እንታይ ይብል ኣሎ? ما حكم إخراج زكاة نقدا؟ صحيح، صحيح. እዮም ኣብቲ ዓዲ ንሳ ክትቀምጠላ ዘለኻ ትሓትት ናብቲ መስጅድ ክንደይ ሰብ ኢኻ ኣብ ሓደ ሰብ ክንድዚ ክትከፍል ኣለካ ኢሎም ይነግሩኻ። ተደሊኻ ንዖም ትህቦም፣ ተደሊኻ ከምቲ ፈዲለት ሸኽ ክገልጾ ዝጸንሐ ኣብቲ ኣውላ ብልማዕሩፍ ዝበልካዮ ኣብኡ ክትገብሮ ትኽእል ኢኻ። صحيح. እቲ ገንዘብ ግን ካብቲ ሽዩኽ ክትፈልጦ ኣለካ። ካልእ ሕቶ ኣለና ኣነ ብዛዕባ እዚ ዘካት ሲ። طيب. ዘካት ልማል ወዘካት ልፈጥር ሲ፣ መጀመርያ እቲ ፍልልይ ኣብ ኣጅሪ ናቱ ከመይ እዩ እሞ፣ ካልኣይ ኸ፣ ንምሳሌ ሓደ እንተ ደኣ 500 በግዕ እንተሃልይዎ ኮይኑ፣ ኩለን ከኣ ብሓንሳብ እንተወሊደን፣ ንምሳሌ ኣብቲ ዝወለዳሉ ግዜ እዚ ዘካት ከውጽእ ዘለዎ ወይስ ዓመታዊ ጸብጻብ ናይ ኣታዊ እዩ ዘካት ከውጽእ ዘለዎ? 500 ባጊዕ ኣለዎ ብሓንሳብ ወሊደን። ሕጂ ኣብ ዓመት ድዩ ከውፅኣለን ዘለዎ ይብል ኣሎ። ሓቂ ከማን ድያ ኣቡ ፋርስ? لا. ክፅብፅበለን ዘለዎ ወይስ እቲ ኣታዊ ምስ ጀመረ ኣብኡ ከሎ يزكي في هذا المال الجديد الأتى في مالك يعني? እወ፣ እንተ እቲ ውሳኔ ናይ ዓመት እዩ፣ ግን እንድሕር ኣብ መንጎ እተን ተኣሽሙ ወሊደን፣ እቲ ውላደን ይሕወስ እዩ ምስቲ ተኣሽሙ ዘካት ኣብቲ ቁፅሪ፣ ኣብቲ ገባብ ርኢኻ ኣለኻ። ሕጂ ምናልባት ሕጂ ጠብዓን ኣብዚታት ሕጂ እቲ ማዕሉማት ሓድር ኣይኮነን ዘሎ፣ ግን ሕጂ ንምሳሌ እንድሕር ኣርባዓ በጊዕ እንድሕር ኮይኑ እቲ ኒሳብ ናይ ዘካት፣ ሕጂ 35 ነይርካ። ሕጂ ኣብ መንጎ ተኣሽሙ ውላድ ተረኺቡ፣ ሸውዓተ ተወሊደን። ሕጂ ኢልካ እተን ሸውዓተ ምስኣተን ሓዊስካ ኣብቲ ዓመት ምስ ኣኸለ ተውፅኣለን። ኣይትፅበየለን ኢኻ ንበይነን። እወ፣ እዚ ጠብዓን ንሕና ከምቲ ብቐዳማይ ዝበልናዮ ናይ ዘካት ልማል ወናይ ዘካት ናይ ወርቅን ናይ ብሩርን ጥራሕ ኢና ተዛሪብና። ግን ብተፍሲል እንሻኣላህ ድሕሪ ዒድ ብደንቢ ድሩስ ናይ ተኣሽሙ ክንገብር ኢና፣ ናይ ዘካት ናይ ኩሉ፣ ሰዋእን ናይ በሂመት ልኣንዓም ወላ ናይ ኣነቅደይን ወላ ናይ ኣልኻርጅ ምን ኣልኣርድ፣ ኣሪካዝ ተባሃለ ኣሎ፣ ዝተፈላለየ ናይ ኣውራቅ ነቅድያ ተባሃለ ኣሎ፣ ናይ እስትትማራት ኣሎ፣ ዝተፈላለየ ዓይነት ኣሎ። እንሻኣላህ ቀስ ኢልና ብልሙክተሰር ልሙፊድ ጌርና ክንገልጾ ኢና። طيب، بارك الله فيك. ኣብዚ ሓውና እንታይ ይብል ኣሎ? ما حكم إخراج زكاة نقدا للمغتربين في خارج؟ እዚ ደኣ፣ ንሕና ኢልና ኢና يا جماعة الخير፣ ዘካት ልፍጥር ገንዘብ ኣይከውንን እዩ፣ ብነቅድ ኣይከውንን እዩ። زكاة الفطر يكون من قوت أهل البلد، البلد الذي سترسل إليه هذه الزكاة، ما طعامهم وما هو قوتهم، تشتري من هذا القوت بالمقدار المطلوب وتعطي المستحقين. أما الذين يخرجون المال فهذا شأنهم، في اجتهاد لبعض العلماء، لكن أنا لا أرتاح لمثل هذا الاجتهاد، لأنه اجتهاد بمقابل النص. النص الشرعي ينص على الطعام، وليس فقط في زكاة الفطر، إنما في كفارة اليمين، في كفارة الظهار، في كفارة من جامع امرأته في نهار رمضان، في أمور كثيرة ينص على الإطعام. فما نستطيع أن نذهب إلى أمر آخر إلا إذا وجدنا مستند ودليل يدل على ذلك. الآن حتى تبرأ ذمتي، أنا أعطي من الطعام. ومن أراد أن يزيد فوق هذا الطعام صدقة فله ذلك. ሕጂ ድሓር ኣብዚ ናይ ኣውሮፓ ዘሎ፣ ምናልባት ሕጂ ዘሎ ግዜ፣ እቲ ሰብ ካበይ ከይደ ክገዝእ፣ ካበይ ከይደ፣ ኣበይ ኣሎ ስገም፣ ኣበይ ኣሎ ክብል ገለ ይብል ህሉ ማለት፣ ንሱ ከይዱ ስኒ ነቲ ጣዓም ገለ ዝወስድ፣ ግን ንሱ ብገንዘብ ገይሩ ነቶም መሳጊድ ይህቦም። ስለዚ ብገንዘብ ስለ ዘለዎ ማለት እዩ ንሱ። ስለዚ ንሳቶም ግን ብጣዕሚ የውፅሉ ማለት እዮም። እወ፣ ንሕና እንታይ ኢና ንብል ዘለና ምስለካ? ነቲ መስኪን ዘካት ናተይ እዚአን ገንዘብ ኢልካ ክትህቦ እዚ ኣይከውንን እዩ። ግን ንሓደ ሰብ ክትውክሎ እዚ ጃኢዝ እዩ። ገንዘብ ሕጂ ክትከፍሎ ከለካ ኣብቲ መስጊድ ወይ ናብ ዓድና ክትሰዶ ከለካ እቲ ገንዘብ፣ እዚ ዘካት ልፈጥር ምውፃእ ማለት ኣይኮነን። እዚ ተውኪል፣ ያ መሓመድ፣ ኣነ ንዘካት ልፈጥር ናተይ ከተውፅኣለይ ወኪለካ ኣለኹ፣ ናይ 10 ሰብ እንካ ኣብታ ግዜኣ ኣውፃያ። እሱ ሕጂ ብጣዕሚ ገይሩ እዎ፣ ሽዑ ከይዱ ገዚኡ እሱ ኣብቲ ግዜ ክቐርብ ከሎ ገዚኡ ኣብተን መዓልቲ ፍቑዳት ዝበልናየን ወይ ኣብቲ ኣፍደልያ መዓልቲ ደሎ ዝበልናዮ ኣብኡ ከይዱ እቲ ታእሽሙ እቲ እኽሊ የብፅሖ ማለት እዩ። እዎ። ባረከላሁ ፊክ። ጠይብ፣ ኣብ ዘካተል ፊጥር ዘለኩም ሕቶ እንድሕር ኣሎ? ሸኽ መሓመድ፣ ምዚ ምናልባት ክሳብ ዝሓቱ፣ ከውፅእ ዝግብኦ መን እዩ? እዚኣ ዘይተዘራረብና፣ ከውፅእ ዝግብኦ ሰብ፣ ያኒ እዚ ስኒ እስኻ ይግብኣካ እዩ ዘካተል ፊጥር ከተውፅእ ዝበሃል ዕቅን እንታይ ሽሙ ኣሎ? እንታይ ዕቅን? ከውፅእ ኣለዎ ትብሎ ሰብሲ እንታይ ክህልዎ ኣለዎ? ሕጂ ንሕና ንፉቐራእ ንህቦም ኣለና ማለት እዩ ዘካተል ፊጥር። ንሳቶም ከውፅኡ ይግብኦም ድዩ? ደሓን፣ እቲ ዓቕሚ ኢኻ ትብል ኣለኻ። እቲ ዓቕሚ፣ እዎ። እዎ፣ እንታይ ይብሉ ዑለማእ ምስለካ? ጠይብ፣ እንድሕር ማንም ሰብ እንድሕር ዘካተል ፈጥር ከውፅእ ኮይኑ፣ እቲ ፈቂር፣ እቲ ድኻ፣ እቲ መስኪን፣ ሕልና ደይብሉ፣ ክእለት ደይብሉ እንታይ ክገብር? ኢሎም ኸዓ እንድሕር ኣብ ልዕሊ ናይ መዓልቲ ስንቂ ናቱ እንድሕር ዝመልኮ እኽሊ ወይ ብልዒ እንድሕር ኣለዎ ኮይኑ፣ ወጀበ ዓለይሂ ኣን ዩዘኪ። ናይ ሓደ መዓልቲ። ወናይ መዓልቲ፣ ሊኣኑ ንሕና ደኣልና ናይ ዋርሕ ንዛረብ እምበረይ፣ ኣብቲ ቅድሚ ሕጂ ናይ መዓልቲ እዮም ዝዛረቡ። ርኢኻ ኢልካ፣ من كان في الحديث، من كان عنده قوت يومه ኢልካ። قوت يومه። ናይ ሎም መዓልቲ ጥራሕ ግበር እሞ ናይ ጽባሕ ረቢ ፈልጥ። ርኢኻ ኣለኻ? ስለዚ ኢልካ እንድሕር ካብቲ ዓቐኑ ብዝያዳ እንድሕር ኣለዎ ኮይኑ፣ ዝያዳ እንድሕር ኮይኑ፣ ወጀበ ዓለይሂ ኣን ዩዘኪ፣ የውፅእ ዘካተል ፍጥር ናቱ። ከምኡ ክንብል ከለና ናይ ስድራ ቤት ኩሉ እንድዩ፣ ናይ ስድራ ቤት ኩሉ እንድሕር ኣኺልዎም ወዝያዳ ማሻ ኣላህ ብርኩት ኣለዎም፣ ካብኡ ድማ ንሳቶም ንኻልእ ድማ የውፅኡ። እዚ ዳኢመን ክንፈልጥ ዘለና ኣተካፉል ኣልእጅትማዒ ዝበሃል። ነንሕድሕድካ፣ ወላ ኣነ መስኪን ፈቂር ከለኹ፣ ሓንሳእ ሓንሳእ ግዜ ኣለኒ፣ ረብል ዓለሚን፣ ያኒ፣ ህያብ ክህበኒ ከሎ፣ ነቶም ኣሕዋተይ ድማ ኣነ ብጣዕሚ ይስምዓኒ እዩ እዚ ጉዳይ፣ ፈልጦ እየ። ስለዚ ኣነ ድማ ኣብቲ ኣብዚ ደረጃ እዚ ክበፅሕ ከለኹ ድማ ነቶም ዝፈልጦም ተኣሽቡ ድማ ንዓኣቶም ድማ ይተኽበሎም፣ ምእንትን ተኣሽቡ መዐንገሊ ክኾኖም ወላ ንግዜኡ። ስለዚ፣ ጠይብ፣ እንድሕር ዘይብሉ ኮይኑ ኸ? ወይ እቲ መፂዎ ዘሎ፣ ያኒ፣ ዘይኣክል እንድሕር ኮይኑ፣ ያኒ፣ ውሕድ ተኾይኑ። ይምኪን ይኣክል ንብሎ በስ፣ ኻላስ። ንዑ ጥራሕ። ዝያዳ የብሉን። እዚ ኻላስ ኢልካ የስቁጥ ዓኑ። ኣይ፣ ክእለት የብሉን። ኣይ። ገለ ሕጂ ኣብ ስዑድያ ንሕና ዝረኣናዮ ማለት እዩ። ኣንስቲ ኣለዋ ኣብቲ ሻርዕ ኮፍ ይብላ እሞ፣ ይሸጣ ንሳተን ንባዕላተን ማለት እየን። ሕጂ ይሸጥኦ ተመሊሶም ንዐን ይህብዎን። ይሸጣልካ ተመሊስካ ንህቦን። ገሊኡ ሰብ፣ ኣነ ርእይቶ ኣለኒ ኣብዚ። ገሊኡ ሰብ እንታይ ይብለካ? እዚኣተን ሸቐጥ እየን ገይረንኦ ዘለዋ ካይትህብዎን ገምታት። ወላሂ ስማዕ። እዛ ሰብ እዚኣ እንድሕር፣ እዚኣ ኮፍ ኢላ ዘላ እንድሕር መስኪን ኮይና፣ ፈቂራ እንድሕር ኮይና፣ ናትካ ምርጫ እዩ። ግን ይግባኣ እዩ ክትህባ። ክትበልዖ ድያ፣ ክትሸጦ ድያ፣ እዚ ናታ ጉዳይ እዩ። ሕጂ ኣነ ነዚ ምስኪን እዚ ሂበዮ ዘለኹ ክቋጻጸሮ ኣይኮንኩን። ይህቦ። እንድሕር በዚሕዎ፣ በዚሑ ገዛ መሊኡ፣ እንታይ ክገብሮ? ርኢኻ ኣለኻ? ከይዱ ሸጦ። ሸይጡ እቲ ዓቕሚ ወስድ፣ እቲ ተኣሽቱ ገንዘብ ማ ጥቀመሉ። ተረዲእካ ኣሎ? ስለዚ ንሕና ኣውታት ብዙሕ ክንሸጋገር የብልናን። እንድሕር ኣነ ልበይ ደይወድቀለይ ኮይኑ ነዚኦም ክህቦም ኣለዉ፣ ገዛውቶም ተሰቲሮም ዘለዉ። ከይድካ ንዓኣቶም ሃቦም፣ ወተሃል መውዱዕ። ባረከላሁ ፊክ። ጠይብ፣ ሕቶ ዘለኩም? ራሕማ፣ ሕቶ ኣለኪ? ጠይብ። ብታሽሙ ነሕልፍ። ጠይብ፣ ሸኽ መሓመድ፣ ናብ ናይ ዒድ ጉዳይ ክንሓልፍ። እዎ፣ ሕጂ ኻላስ እምበኣር ንሕና ኣብ መጨረሽታን ኢና ዘለና። ረብል ዓለሚን ስብሓነሁ ወተዓላ መደምደምታ ናይዚ ወርሒ እዚ፣ ኣብቲ መጨረሽታ ወርሒ ረብል ዓለሚን ኢልና እንድሕር ጼምኩም ወዲእኩም፣ ከም ዝኣመሰለ ኣገባብ ግበሩ ኢልካ፣ ወሊቱክሚሉ ልዕደተ ወሊቱከቢሩ ላህ ዓላ ማ ሃዳኩም ወለዓለኩም ተሽኩሩን። ዕዳ ክበሃል ከሎ ነቲ ቁፅሪ ወይ እቲ ፀብፃብ ናይቲ ወርሒ ወዲእኩሞ። እዎ። 30 ድዩ? 29። እዎ። ከም ሰይድና መሓመድ ዓለይሂ ሰላም ስብል الشهر هكذا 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 ኢሎም ሓንሳእ። ከም ብሓድሽ ድማኒ والشهر هكذا وهكذا وهكذا ኢሎም። ያዕኒ 30ን እዎ። ወይ 29 እዩ ኢሎምኻ። እዎ። ሕጂ ወዲእካ ኢልካ ምስ ወዳእካ يشرع لك أن تبادر بالتكبير። እዎ። ولتكملوا العدة ولتكبروا الله على ما هداكم። እዚ ሂዳያ ሂብኩም ዘሎ ናብዚ ዓብይ ዘለዎ መቃም ናይ ወርሒ ረመዳን ሂብኩም ዘሎ እዎ። ولعلكم تشكرون። ስለዚ ናይ መጨረሽታ መዓልቲ ናይ ረመዳን ፀሓይ እንድሕር ዓሪባ እዎ። يشرع لنا التكبير المطلق። الله أكبر، الله أكبر، الله أكبر. እዎ። لا إله إلا الله، الله أكبر، الله أكبر، ولله الحمد። እዎ። እንዳበልና ኣብ ገዛኻ እንዳኣተኻ፣ ኣብ ሹቕካ እንዳኸድካ፣ ምስ ኣዕሩኽትኻ ትራኸብ ከለኻ፣ እዎ። ናብ ገዛኻ ክትኣቱ ከለኻ፣ ከምኡ እንዳልካ እንዳከበርካ ትኸይድ። እዎ። ሰይድና ዓብዱላህ ብን ዑመር እዎ። ወኣቡ ሁረይራ ረዲየላሁ ዐንሁማ ኣብ ሹቕ ከይዶም ዓው ኢሎም ተክቢራት ይገብሩ ነይሮም፣ ምእንቲ ንሰብ በቲ ተክቢር ናቶም ተክቢር ክገብር ምእንታ። እዎ። ክሳብ መዓስ ንቕጽል? ክሳብ ታሽሙ እቲ ኸጢብ ናይ እቲ ሰላት ኣልዒድ ክሰግድ ክሳብ ኢሉ ዝጅምር። እዎ። ኣላሁ ኣክበር ኢሉ ምስ ጀመረ፣ እዎ። ኸላስ ሽዑ ተክቢር ጠጠው ይብል። እዎ። ኣማ እዚ ግዜ እዚ ኩሉ ብተክቢር ንምንታይ? ንምስጋና ንረብል ዓለሚን። እዎ። ድሓር ድሕሪኡ ምስ ወደአ፣ ወዲእካ ክትከይድ ከለኻ ኣሎ ተክቢራ? ላ፣ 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 ኸላስ፣ እዚ ተክቢር ሙጀረድ ኣላሁ ኣክበር ኢሉ እቲ ኢማም ጀሚሩ፣ እዎ። ينقطع التكبير خلاص። ኣይዋ። እዚ ናይ ዒድ ኣልፍጥር እዩ። ናይ ዒድ ኣልኣድሓ ካልእ ተኣሽሙ ኣገባብ ኣለዎ። طيب። ብድሕሪኡ ጠብዓን ንሕና እንታይ ደለና ምስለካ? ከምዚ ዝኣመሰለ ዓብዪ ክቡር ዝኾነ ወርሒ ረብል ዓለሚን ወፊቕና፣ ጼምና ወዲእና፣ ተሓጎሱ እዩ ዝብለና ዘሎ። እዎ። ሓጎስ ዘርግሑ። እስኹም ተሓጎሱ፣ ወሓጎስ ዘርግሑ፣ እዎ። ወነቶም ምሳኹም ዘለዎም ኣሐጉስዎም። ሕጂ ከምቲ ልሙድ ንደቅና ሓድሽ ናይ ክዳውንቲ ክዳን። ንገዝኣሎም፣ እዎ። ናይ ዒዶም ሳእኒ ትገድፍ፣ ገለ ትገድፍ፣ ሓላዋት ኣይትገድፍ፣ ድስተይ ኣይትገድፍ፣ እዎ። ናይ መናፈሲ ጉዳይ ኣይትገድፍ። እዚ ኩሉ እዚ እዎ። ንሕና ከም ባህሊ ወይ ከም ሙባሓት ጌርና ንወስዶ። ላ፣ እዎ። ንሕና እዚ ከም ዒባዳ ጌርና ክንወስዶ ኣለና። እዎ። ለኣኑ ረብል ዓለሚን እንታይ መሻዒር ይብለና ኣሎ? እዎ። እወ፣ መሻዕሩ ክንሕጎስ ኣለና። እዎ። ብምንታይ ኢና ንሕጎስ? እኑ ረብል ዓለሚን ወፊቕና ከም ዝኣመሰለ ወርሒ ሙሉእ ጸይምናዮ፣ ኣልሓምዱሊላህ። እዎ። ኢልና ሽዑ በዚ ብታሕጓስ ንገልጽ ተኣሽሙ ሓጎስ ንዝርግሕ እዎ። ኣብ ኩሉ። ጠብዓን ሓጎስ ንዝርግሕ ክበሃል ከሎ በቲ ረብል ዓለሚን ደፍቀዶ፣ በቲ እዎ። ረብል ዓለሚን ዝፈትዎ፣ ካብ ረብል ዓለሚን ዝጸልኦ ክንርሕቕ ኣለና። ሰዋእን ንዓና ከም ደቂ ተባዕትዮ ዋላ ደቂ ኣንስትዮ፣ እዎ። ኩላህና በቲ ኣደብ ኣልእስላም ብኡ ክንቅየድ ኣለና። እዎ። ንግሆ ሰላት ኣልፈጅር ሰጊድና፣ ነብስና ንሕጸብ፣ እዎ። ሓድሽ ክዳን ንኽደን። ጠይብ፣ ሓድሽ ክዳን ዘይገዛእኸ፣ ዝበለጸ ክዳን ዘለዎ ኣብቲ ዶላብ ናቱ እዎ። ይኽደኖ፣ እዎ። ጨንኡ ይልከይ። ክወጽእ ከሎ እንታይ ይገብር? ኢልካ ክወጽእ ከሎ ሰይድና መሓመድ ዓለይሂ ሰላም ክወጽኡ ከለዉ፣ እዎ። ተምሪ ዊትረን ይበልዑ ነይሮም። ወይ ሓንቲ ወይ ሰለስተ በሊዖም ይወጹ እዎ። ነይሮም። ጠይብ፣ ንምንታይ ይበልዑ ኢልካ? ንምንታይ ኢኻ እዛ ተምሪ ብላዕ ትብላ? እው ኢልካ፣ እዚ መዓልቲ እዚ ጾም ከም ደየለ። እዎ። ስለዚ ኣሸሪዓ ኣልእስላሚያ እንታይ ይብለካ? መዓልቲ ዒድ ጾም ሓራም እዩ፣ ላ እዎ። የጁዝ። ያኒ ሓደ ኣነ ቀዳእ ኣለኒ ክጸውም እየ ኢሉ እንድሕር ጸይሙ ኢልካ፣ ኣልኣሕናፍ እንታይ ይብሉ? الفعل محرم ولكن الصيام يصح። እዎ። ያኒ እቲ ገይሮሞ ዘለዉ ሓራም እዩ፣ ግን እቲ ጾም ቅቡል እዩ ይብሉኻ። እዎ። ኣሻፊዕያ እንታይ ይብሉኻ? الصوم حرام ولا يصح الصوم። እዎ። ሊኣኑ ትነጽግ ኢኻ ዘለኻ። እዎ። እዚ ኣንጻር መዓልቲ ናቱ። እዚ መዓልቲ ጾም ኣይኮነን። ያ ኣኺ እዎ። ሓንቲ መዓልቲ ፍጢርካ ድሕሪኡ ከም ድላይካ ጌርካ ጹም። እዎ። ኢኻ ኣለኻ። ስለዚ ላ የጁዝ ሶም። ምእንቲ ነዚ ከተረጋግጽ ኢልካ እዎ። ክትወጽእ ከለኻ ተምሪ ወይ ሓንቲ ሓባ ትበልዕ ወይ ሰለስተ በሊዕካ ንታእሽሙ ትኸይድ። ንመስጊድ። ሽዑ መንገዲ እንዳኸድካ ከለኻ እዎ። ተክቢራት እናገበርካ ትኸይድ። እዎ። ኣብቲ ሙሰላ ልዒድ ኮፍ ምስ በልካ ድማኒ እዎ። ስኡልና ኣፍና ሒዝና ስኡልና እንዳተታኸስና ከነሕልፎ የብልናን። እዎ። ተክቢራት እዎ። እቲ ሙሰላ ልዒድ ስኒ ነቕነቕ ክብል ኣለዎ ብተክቢራት ልዒድ ናይ ደቂ ተባዕትዮ። ወላ ብሓንሳብ ተገበርካ እውን ፀገም ኣለዎ? ወደሓን ገሊኦም ኣለዉ ዑለማ ላ ዝብሉ ኣለዉ፣ ላኪን ኣነ ከምዚ ገሊኦም ዑለማ እፍታእ ዝገበርዎ ወላ ሓንቲ የብሉን፣ ሽግር ኣይኮነን። ሕራይ መን እዩ ንሰላት ልዒድ ዝኸይድ ተበልካ ኩሉ ክወፅእ ኣለዎ። ኣሰብኡት፣ ኣቆልዑት፣ ደቂ ኣንስትዮ፣ ደቂ ተባዕትዮ፣ ሓታ እታ ወርሒ ኣበባ ዘለዋ ደውራ መፅያታ ዘላ ትወፅእ ኢልካ። እታ ኣብ ውሽጢ ውሻጠ ኮፍ ትብል ሓፋር ጓል ድማኒ እሳ እውን ክትወፅእ ኣለዋ። أم عطية رضي الله عنها تقول: أمرنا رسول الله صلى الله عليه وسلم أن نخرج الحيض وذوات الخدور ኢልካ። እታ ጅልባብ ዘይብላ ኸ ሓፍታ ተለቅሓ ተለብስ ከይዳ ተኣሽሙ ኢልካ። ንምንታይ? حتى يشهدن الخير ودعوة المسلمين። እዚ ኩሉ ኸይር ክሪኣ ምእንታን ወዱዓ እቲ ዳዕዋ ዝግበር ናይ ሙስሊሚን ድማ ምእንትን ክሪኣ ምእንትን ኣብቲ ተኣሽሙ ኣሚን ኢለን ክቕበላ ኢልካ እዚ ኩሉ ወፃ። ሕጂ ንኸይድ ኣብቲ ሙሰላ ልዒድ ተክቢራት ንገብር፣ ኢማም መፅዩ የስግደና፣ ሰጊድና እቲ ኹጥባ ተሰሚዕና ፅቡቕ ተደይኮነ ክንወፅእ ንኽእል ኢና፣ ደሸግር ኣይኮነን። ሽዑ ኢልካ ክትምለስ ከለኻ ብኻልእ መንገዲ ተተመለስካ ሓይሽ፣ ሱና እዩ እዚ። በቲ ዝኸድካዮ ደይኮነስ በዚ መንገዲ መፂኻ በዛ ሓደ መንገዲ ትኸይድ ትምለስ ሓይሽ። ስለዚ ከምዚ ናይ ሃገርና ብዕዳጋ ዓርቢ መፂና ብዕዳጋ ሓሙስ ንምለስ ማለት። ከምኡ ጌርካ ተብል። ንምንታይ ኢልካ? ሊኣኑ እቲ ኸይር ናይ ተኣሽሙ ናይቲ ናይ ዒድ፣ እቲ ተህኒኣ ብልዒድ፣ كل عام وأنتم بخير ኢልካ ኣብዚ ትረኽቦም ነበርካ ብኻልእ ድማ ካልእ ሰብ ትረክብ። ከምኡ ዝበለፀ እዩ ኢሎምኻ፣ እዚ ሱና እዩ። ሽዑ እቲ መዓልቲ እቲ ከም ዝበልናዮ نوسع على العيال፣ ያኒ ድብላዕ ነምፅኣሎም፣ ድስተይ ነምፅኣሎም፣ ሓፍላ ንገብር፣ ንሕጎስ፣ ድውፃእ እንድሕር ኣሎ ንወፅእ። ኣብኡ ከለኻ ድማኒ صلة الرحم ከይድካ ትዕይድ። ቤተሰብ። እንዳ ሓወቦኻ፣ እንዳ ኣኮኻ፣ እንዳ ኣቦሓጎኻ፣ እንዳ ኣሞኻ፣ ናብ ኩሉ ከይድካ ትበፅሕ፣ ትዕይድ፣ ዝያራ ትገብር፣ ከምኡ ጌርካ ትውዕል። እዚ ዒድ ናህና እዩ። ከምኡ ሰይድና መሓመድ عليه الصلاة والسلام ኢሎምና እዮም፣ نحن المسلمون لنا عيدان፣ ክልተ ዒድ ኣለና፣ عيد الفطر وعيد الأضحى። እዘን ክልተ ዒድ እየን። ካልኣ ዒድ እንታይ ዶ ዒድ እንታይ ኢልካ ዘረባ እዚ ኩሉ ቁም ነገር የብሉን። ክልተ ዒድ ጥራሕ እዩ ዘለና። ስለዚ እዚ ዒድና እዚ ክደምቕ ኣለዎ፣ ያኒ ክስምዓና ኣለዎ ንዓና ወንደቅና ወነቲ ሕብረተሰብና ክስምዖ ኣለዎ። ብሕልፊ ኣንቱም ኣሕዋትን ኣሓትን ኣብ ኦሮባ ዘለኹም፣ ኣብ ኣሜሪካ ዘለኹም፣ ኣብ ካናዳ ዘለኹም ብጣዕሚ ነዚ መዓልቲ እዚ ደሚቕ መዓልቲ ክውዕል ኣለዎ። ንምንታይ እዩ? ሊኣኑ እቲ ቆልዓ እቲኦም ናይ ክሪስምስ እንታይ ዝመሰለ ገብሩ፣ እቲኦም ናይ እንታይ ምሽ ዓርፍ እንታይ ገለገለ ገብሩ፣ ንሕና ሃሳስ እንድሕር ኮይኑ እቲ ቆልዓ ክስምዖ እዩ፣ ወናፍቲ ክምይልካ ይጅምር ወይ ድማ ዓቕሉ ካብ ሊኣኑ ቆልዓ ይፍኒሃ ክሕጎስ ይደሊ። ብሓቂ ድማ ንሕና ኣብዚ መዓልቲ እዚ ክንሕጉሶም ኣለና እዞም ቆልዑ እዚኣቶም፣ ምእንትን እቲ ዲን ኣልእስላም ፉስሓ ከም ዘለዎ፣ ነዚ ከም ድድግፎ፣ ነዚ ከም ደተባብዖ ክፈልጡ ምእንታን ከምኡ ጌርና ዒድና ንውዕል ንብለኩም። والله المستعان። الله يسلمك። ክንገብሮ ዘይግባኣና ኣብዚ ዒድ እዚ እንታይ እዩ? ድኾነ ሙኻለፋ፣ ድኾነ ሙኻለፋ ርኢኻ ኣለኻ፣ ድኾነ ሙኻለፋ። ሕጂ መሰለን ደርፊ ሙዚቃ ጭ ዝብል ተምፅእ እዚ ኣይድልን እዩ። ጓል ኣንስተይቲ ናይ ሓድሽ ናይ ዒድ ገዚኣ ሚክያጃ ገይራ ኣብ ቅድሚ ሰብ ከምዚ ኢላ ክትተብል ما يجوز። ያኒ ንሕና ኣይትከደኒ ኣይተብል ማለት ኣይኮነን፣ ላኪን ኣብ ቅድሚ ሰብ ክትወፅእ ከላ ብሱትራን ክትወፅእ ኣለዋ። ኣብ ቅድሚ ደቃ ኣብ ቅድሚ መሓርማ ግን ደሸግር ኣይኮነን። ርኢኻ ኣለኻ፣ እስራፍ ክህሉ የብሉን። እወ ንብላዕ ንስተይ፣ ግን ካብ ዓቐንና ዝያዳ ኣምፂና ንክንስንድዎ ኢልና ከነምፅእ ላ፣ እዚ ረብል ዓለሚን እስራፍ እዩ፣ ኣይፈትዎን እዩ። ዳኢመን እንታይ እዩ ዝብለካ? ብመጠኑ ክኸውን ኣለዎ። ኩሉ ብመጠኑ ክኸውን ኣለዎ። لا إفراط ولا تفريط። ኣይንዕፀዎ ወይ ብዝያዳ ድማ ኣይንኽፈቶ። ብመጠኑ ማእከላይ ዝኾነ። ማእከላይ ዝኾነ፣ ደሚቕ ማእከላይ ፅቡቕ ፅቡቕ ትርኢት ዘለዎ፣ እስራፍ ዘይብሉ ተብዚር ዘይብሉ ጌርና نتوكل على الله። ወላ ሓንቲ ደሸግር ኣይኮነን። እዚ ሰብ ኣይጠፍኦን እዩ ግን ደሓን እዩ። ዒድ ኢልካ መመኽነይታ ጌርካ፣ ናይ ዒድ ኢልካ መመኽነይታ ደሓን ደሓን ሎማዓንቲ ዒድ እዩ፣ ከም ድላዮም ግበሩ ኢልካ፣ ላ ማዕስያ ክትገብር፣ ያ ኣኺ፣ ረብል ዓለሚን እዩ ወፊቕካ ዘሎ። ረብል ዓለሚን እዩ ሓጊዝካ ክትፀውም። ክንዲ ከይንምስግኖን ረብል ዓለሚን ከምዚ ጌርና ንሕና ብማዕስያ ጌርና ትታሽሙ ከነብሉ፣ ላ፣ ኣይግባእን። ባረከላሁ ፊክ። ሕቶ ዘለኩም ንዓኻትኩም ክንበኩም ሕቶ። ሕቶ ዘለዎ ሰብ ክሓትት ዝደሊ ኣሎ ብዛዕባ እዚ ጉዳይ እዚ? ኢድሪስ። ሰላም ዓለይኩም። ዓለይኩም ሰላም ወረሕመቱላሂ ወበረካቱ። لا، لا، خير، خير، تمام. بس أنا بسمع، بسمع، بس لو عايزين تنزلون. بارك الله فيك. طيب፣ ሕቶ የብሉን። ሕቶ የብሎምን፣ ዳርጋ ወዲእና ኣለና ማለት እዩ። ድሕር ሕቶ ዘየለ፣ ባረከላሁ ፊኩም። እቲ ናይ ዒድ መብዛሕትኡ ግዜ ተዘሪቡ እዩ። ሸኽ መሓመድ፣ ገለ ነሲሓ ክትህቦ ትደልዮ ኣብቲ ናይ መጨረሻ፣ ብፍላይ ክሳብ ሕጂ ነይርና እዩ እሞኒ፣ ክሳብ ሕጂ ነይርና ናይ መጨረሻ ኢሎም መዓልቲ። እዋ፣ ዓላ ኩል ሓል እንታይ ኣሎ መስለካ? ገሌና ኣብዚ ዕለት እዚ በፂሕና ዘለና፣ ኸላስ፣ ዋይ ተወዲኡ እንድዩ ረመዳን፣ ወዳዕ ወዳዕ እንድያ ኮይና ኢሉ፣ ሽዑ እቲ ቁርኣን ይገድፎ። ይግደፍ ወይ ብሸለልትነት ይሪኦ። ሰላት ተራዊሕ እውን፣ ዋ ኸላስ ተወዲኡ እንድዩ፣ ሰላት ተሃጁድ፣ ዋ ኸላስ እንታይ ዶ ተሪፍና እዩ፣ እዋይ ከምኡ እንዳበለ ይብል። ላ፣ እንድሕር ኣነ ከምኡ ክብል ኮይነ፣ ተወዲኡኒ ክብል ኮይነ፣ ኣጸቢቐ፣ ኣጸቢቐ ነቲ ጉዳይ ናይ ረመዳን ክሕዞ ኣለኒ። ቁርኣነይ ብዝያዳ ክውስኽ ኣለኒ። ሰላተይ ፈንተት ከብል የብለይን። ሰላት ተራዊሕ ብደንቢ ኩላ ካብ መጀመርታ ኣስጋብ መጨረሽታ፣ ሰላት ተሃጁድ ከምኡ፣ ከምኡ ጌርና ብዝያዳ ክነብል ኣለና። ተወዲኡ ኢልና ሞራልና እንዳሰበርና፣ ሞራል ናይ ሰብ እንዳሰበርና፣ ከምዚ ጌርና ፋሕፋሕ ከነብሎ ኣይግባእን እዩ። ላ፣ ብልዓክስ፣ ብዝያዳ እንዳበልካ። ሊኣኑ العتق من النار። ረቢ ልዓለሚን ስብሓነሁ ወተዓላ፣ ሰይድና መሓመድ ዓለይሂ ሰላም እንታይ ኢሎምና? وإن لله عتقاء وذلك في كل ليلة። في كل ليلة عتقاء من النار። ፍላን፣ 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 እዚኣቶም ናጻ ወፂኦም ካብ ጀሃነም ዝብል ታሽሙ ረቢ ልዓለሚን ትእዛዝ ይእዝዝ። ሕጂ ሃል ኣነ ንስኻ ካብዞም ዝሓለፉ ኢና ምእንትን ኸላስ ይኣኽለና ኢልና ኢድና ከነልዕል ኣይንፈልጥን ኢና። ስለዚ ኣነ እንታይ እየ ዝገብር? ክሳብ መጨረሽታ ክቃለስ ኣለኒ። ሩበማ ኣብቶም መጀመርታ ተደይኮንኩ ኣብዞም ናይ መጨረሽታ ኸውን። ግን ኣነ እንድሕር ብሸለልትነት ርእየዮ፣ ወኣብቶም ናይ ቀደሞት ኣይኮንኩን፣ ኣይከውንን እዩ። ስለዚ ወላ እውን ርኢኻ ኣለኻ፣ ወላ እውን ረቢ ልዓለሚን ፈረማን ሰዲድልካ፣ ንስኻ ፍዕለን ካብቶም ካብ መጀመርታ ዘዕተቕናዮም ካብኣቶም ኢኻ ኢልካ። እቲ ሓቀኛ ሰብ፣ እዋእ፣ ረቢ ልዓለሚን ከምዚ ገይሩ ናጻ ኣውፂእኒ፣ እምበኣሪ ኣነ ብዝያዳ ክቐጽል እዩ ዝብል። ስለዚ ላ ናይቲ ኣይፈለጥና፣ ዋላ ተፈለጥና እውን ከምዚ ጌርና ከነብል ላ። ስለዚ ንሕና እንታይ ኢና ንገብር? እቲ ዝጀመርናዮ ክሳብ መጨረሽታ ክነብል። እንድሕር ንጋሻኻ ጽቡቕ ኣቀባብላ ተቐቢልካዮ፣ ጽቡቕ ትርሓብ እናገበርካ ተቐቢልካዮ፣ ኣብቲ ናይ ክኸይድ ከሎ፣ ኪድ ባዕልኻ ትፈልጥ ክትብሎ ኢኻ። እዚ እቲ ኣፍ ደገ ትሪኦ ኣለኻ ብኡ እዩ ኢልካ ክትብሎ ዲኻ? ላ። ብልዓክስ፣ እንድሕር እቲ ኣቀባብላ ንሕር ደይበለካ ነይሩ ኮይኑ፣ ኣብ ናይ ወዳዕ ክኸውን ከሎ ብዝያዳ ናይ ታሕጓስ ጌርካ ምስዚ ጋሻኻ ተፋንዎ ማለት እዩ። ስለዚ ለውጢ ክህልው ኣለዎ፣ ኣብ ነብስኻ ስኒ ለውጢ ክረኣይ ኣለዎ። ሕጂ ተቐይራት ክህልው ኣለዎ እዚ ማለት እዩ። እዚ ጉዳይ እዚ እንታይ ኣሎ ምስለካ? እንድሕር ረመዳን ተወዲኡ፣ መዓልቲ ዒድ ኣቲና፣ ብድሕሪኡ ነብስና ክንሪኦ፣ ክንምዝኖ ኣለና ነብስና። ሃል ኣነ ከምቲ ቅድሚ ረመዳን ዝነበርኩዎ እየ ዘለኹ፣ ወላ ለውጢ ገይረ? እቲ ለውጢ ኸ እንታይ እዩ? ናብ ጽቡቕ ድዩ ወላ ናብ ሕማቕ? ሕጂ እዚ እንታይ እዩ ምስለካ? እዚ ኣልሙሓሰባ በሃል። ሙሓሰበት ነፍስ። እንድሕር ተቐይረ ናብ ጽቡቕ፣ ኣሕመዱላህ ዓዘ ወጀል፣ ረቢ ልዓለሚን ይመስግኖ። ወብዝያዳ ድማ፣ ብዝያዳ ክውስኽ ድማ ይፍትን፣ ይቃለስ። እንድሕር ላ፣ ከምቲ ዝነበርኩ እየ እንድሕር ኮይነ፣ እምበኣረይ ኣነ ጽቡቕ ኣይነበርኩን ኣብ ረመዳን ማለት እዩ። ያኒ ጽቡቕ ገይረ ኣይጸውምን እየ ነይረ፣ ጽቡቕ ገይረ ኣይሰግድን እየ ነይረ ማለት እዩ። ሕጂ ነብሰይ ኣነ ሙራጃዓ ክገብረላ ኣለኒ፣ ላ፣ ክቕየር ኣለኒ ኢለ ክቃለስ ኣለኒ። ከምኡ እንዳልካ ክኸውን ኣለዎ። ሊኣኑ ወፂልና ረመዳን ኢልካ ከም ድላይካ ፋሕ ምባል፣ እዚ ገና ዓላመት እስትፍሃም ኣለካ ማለት እዩ። ገና ኣብ ኸጠር ኢኻ ዘለኻ። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? من صام رمضان ثم أتبعه ستا من شوال كان كأنما صام الدهر كله. ያኒ እንድሕር ንሕና ረቢ ወፊቕና ጼምና ረመዳን፣ ሸዋል ድማ ሽዱሽተ ጼምና፣ ወከኣኑ ሙሉእ ዓመት ከም ዝጾምና እዩ። እዚ ዓቢ ኣጅሪ እዩ። ንዕኡ ድማ ክንገድፎ የብልናን። ናዓም፣ ሸዋል ከ ኣለና። እወ፣ ሸዋል ንዕኡ ክንጸውም። እቲ ዝከኣሎ፣ እቲ ዝወፈቆ ረብል ዓለሚን ድማ እንታይ ይቐጽል? ሶኒን ሓሙስን፣ ሰለስተ መዓልቲ ወርሒ፣ ከምኡታት ኢሉ ይቕጽል። እንድሕር ዘይተኸኣለ ኸ፣ ዓለል ኣቐል እቲ ጾምና ዝጾምናዮ ጽቡቕ ስያም ክኸውን ኣለዎ። ስለዚ እቲ ኣሰር ብድሕሪ ረመዳን እዩ ዝፍለጥ። እንድሕር ተቐይሩ ኣሎ ኮይኑ ናብ ጽቡቕ፣ ያኒ ጽቡቕ፣ ያኒ ኣጻውማ ጸይምካ ኣለኻ ማለት። እንድሕር ለውጢ ዘየለ ኮይኑ ወይ ከምቲ ዝነበርካዮ ሕማቕ ወይ ዝገደድካ ተኾንካ ድማ እዚ ኣብ ኸጠር ኢኻ ዘለኻ ማለት እዩ። نسأل الله العفو والعافية. الله يسلمك. بارك الله فيك ሸኽ መሓመድ። ንኹላቶም ማለት እዩ፣ እንሻኣላህ ጽቡቕ ዒድ ይግበረልና ዝመጽእ ዘሎ። والله سبحانه وتعالى يتقبل صلاتنا وصيامنا. እቲ ዝነበረ ኩሉ ረመዳን ከዓ ካብቶም ዕዉታት ገይሩ የውፃና ካብዚ ናይ ረመዳን እዚ ማለት እዩ። بارك الله فيك، جزاك الله خيرا. ንስኻ ድማ እስኪ ገለ ብዱዓ ጌርካ እንተተዓፅወልና ደስ ምበለና ሸኽ መሓመድ። الحمد لله. اللهم لك الحمد كما ينبغي لجلال وجهك وعظيم سلطانك. لك الحمد حتى ترضى، ولك الحمد إذا رضيت، ولك الحمد بعد الرضا. اللهم لك الحمد كله، اللهم لك الحمد كله، ولك الشكر كله، علانيته وسره. اللهم لك الحمد ملء السماوات وملء الأرض وملء ما بينهما وملء ما شئت من شيء بعد. أهل الثناء والمجد، أحق ما قال العبد وكلنا لك عبد، لا مانع لما أعطيت ولا معطي لما منعت ولا ينفع ذا الجد منك الجد. اللهم لك الحمد كما ينبغي لجلال وجهك وعظيم سلطانك. اللهم لك الحمد كما ينبغي لجلال وجهك وعظيم سلطانك. اللهم إنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم صل وسلم وبارك على عبدك ورسولك محمد. اللهم إنا نسألك بأسمائك الحسنى وصفاتك العلى أن تغفر لنا ذنوبنا كلها، دقها وجلها وسرها وعلانيتها. اللهم اغفر لنا ما قدمنا وما أخرنا وما أسررنا وما أعلنا وما أنت أعلم به منا، أنت المقدم وأنت المؤخر، لا إله إلا أنت. اللهم اغفر لنا جدنا وهزلنا وخطأنا وعمدنا وكل ذلك عندنا. اللهم تجاوز عن سيئاتنا واغفر لنا زلاتنا. اللهم اهدنا إلى سواء السبيل. ربنا اشرح صدورنا ويسر أمورنا وفرج همنا ونفس كربنا وارزقنا من خير الرزق يا رب العالمين يا أرحم الراحمين. اللهم اهدنا بهداك واجعل عملنا في رضاك. اللهم أصلح لنا ديننا الذي هو عصمة أمرنا، وأصلح لنا دنيانا التي فيها معاشنا، وأصلح لنا آخرتنا التي إليها معادنا، واجعل الحياة زيادة لنا في كل خير، والموت راحة لنا من كل شر. اللهم أحسن عاقبتنا في الأمور كلها، وأجرنا من خزي الدنيا وعذاب الآخرة. اللهم إنا نعوذ برضاك من سخطك، وبمعافاتك من عقوبتك، وبك منك لا نحصي ثناء عليك أنت كما أثنيت على نفسك. اللهم إنا نعوذ بك من زوال نعمتك وتحول عافيتك وفجاءة نقمتك وجميع سخطك. اللهم إنا نسألك موجبات رحمتك وعزائم مغفرتك والعزيمة على الرشد والغنيمة من كل بر والنجاة من كل إثم والفوز بالجنة والنجاة من النار. اللهم إنا نسألك الجنة وما قرب إليها من قول وعمل، ونعوذ بك من النار وما قرب إليها من قول وعمل. اللهم إنا نسألك من خير ما سألك منه عبدك ورسولك محمد صلى الله عليه وسلم وعبادك الصالحون، ونعوذ بك من شر ما استعاذك منه عبدك ورسولك محمد صلى الله عليه وسلم وعبادك الصالحون. اللهم يسر أمرنا وفرج همنا ونفس كربنا وأصلح شأننا واسلل سخائم قلوبنا إنك على كل شيء قدير. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. اللهم أعتق رقابنا ورقاب آبائنا وأمهاتنا وأهلينا من النار. اللهم إنك عفو تحب العفو فاعف عنا. اللهم إنك عفو تحب العفو فاعف عنا. اللهم إنك عفو تحب العفو فاعف عنا. اللهم إنا نسألك بأسمائك الحسنى وصفاتك العلى بأنك أنت الله لا إله إلا أنت الواحد الأحد الصمد الذي لم يلد ولم يولد ولم يكن له كفوا أحد. نسألك باسمك الأعظم الذي إذا دعيت به أجبت وإذا سئلت به أعطيت. نسألك اللهم أن تفرج عن أهلنا المستضعفين في كل مكان. اللهم فرج عن أهلنا في اليمن، وفرج عن أهلنا في السودان، وفرج عن أهلنا في تركستان، وفرج عن أهلنا في بورما، وفرج عن أهلنا في غزة وفلسطين. اللهم كن لهم معينا ونصيرا ومؤيدا وظهيرا. اللهم ثبت أقدامهم وسدد رميهم وانصرهم على عدوك وعدوهم إنك على كل شيء قدير. اللهم اغفر للمؤمنين والمؤمنات والمسلمين والمسلمات الأحياء منهم والأموات إنك سميع قريب مجيب الدعوات. ربنا هب لنا من أزواجنا وذرياتنا قرة أعين واجعلنا للمتقين إماما. اللهم هذا الدعاء ومنك الإجابة، وهذا الجهد وعليك التكلان، ولا حول ولا قوة إلا بالله، ولا حول ولا قوة إلا بالله. سبحان ربك رب العزة عما يصفون، وسلام على المرسلين، والحمد لله العالمين. اللهم صل وسلم وبارك على نبينا محمد وعلى آله وصحبه أجمعين. آمين يا رب العالمين. بارك الله فيك شيخ محمد، جزاك الله خيرا. ከምኡ እውን ኩላትኩም ትከታተሉ ዘለኹም ብጣዕሚ ነመስግነኩም። በዚ ናይ ሎም መዓልቲ ወዲእና ኣለና። السلام عليكم ورحمة الله وبركاته.